ኣብ ዝሓለፈ ወርሒ ግንቦት መበል 20 ዓመት ዝኽሪ ምምስራት ዲፕሎማስያዊ ዝምድና ኤርትራን ቻይናን ከም እተጸንበለ ዝዝከር እዩ። ነዚ ዝምድና እዚ ዝድርዕ ዝተፈላለዩ ንጥፈታት ድማ በብእዋኑ ክካየዱ ምጽንሖም ይፍለጥ። ከም መቐጸልታ ናይዚ ቤት ትምህርቲ ቋንቋን ባህልን ቻይና ኣብ ኤርትራ ተኸፊቱላ። ሃብቶም ፍረዝግን ዘዳለዎ ጸብጻብ ሓየሎም በረቐ ከቕርቦ እዩ። ብ5 ሰነ ኣብ ኣስመራ ሆቴል ኣስመራ ፓላስ ኣብ ዝተኻየደ ሚኒስትራትን ካልኦት ሰበ ስልጣን መንግስትን ኤርትራ ከምኡ ድማ ፕሬሲደንት ዩኒቨርሲቲ ጉዝሁ ናይ ቻይና ዶክተር ቸን ሆዩ፣ ኣምባሳደር ቻይና ኣብ ኤርትራ ኒዩ ኪያንግን ካልኦትን ዝተረኽብሉ ወግዓዊ ናይ መኽፈቲ ስነ ስርዓት ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ኣብ መንጎ ኤርትራን ቻይናን ዘሎ ባህላውን ትምህርታውን ዝምድናታት ርኡይ ምዕባለ የመዝግብ ምህላው ኣብሪሁ። ኣስዒቡ ሚኒስተር ሰመረ፣ ተሳታፍነት ኤርትራ ኣብቲ ብትካላት ቻይና ዝውደብ ኣህጉራዊ ባህላውን ስነ ጥበባውን ምርኢታት ኣብ ምልውዋጥ ተመክሮን ታሪኽን ክልቲኤን ሃገራት ዘሎ ኣበርክቶ ዓቢ ምዃኑ ጠቒሱ፣ ብዝሒ ንላዕለዋይ ትምህርቲ ናብ ቻይና ዝለኣኹ ኤርትራውያን መንእሰያት መርኣያ ናይቲ እናዓበየ ዝኸይድ ዘሎ ዝምድና ክልቲኤን ሃገራት ምዃኑ ብምግላጽ፣ ምኽፋት ቤት ትምህርቲ ቋንቋን ባህልን ቻይና ነዚ እናተረረ ዝመጽእ ዘሎ ምትእስሳር ህዝብታት ዝድርዕ ከም ዝኾነ ኣስሚሩሎ። ንልኡኽ መንግስቲ ቻይና መሪሑ ዝመጸ ፕሬሲደንት ዩኒቨርሲቲ ጉዝሁ ዶክተር ቸን ሆዩ ብግዲኡ፣ ንታሪኻውነት ዝምድና ኤርትራን ህዝባዊት ሪፓብሊክ ቻይናን ብምጥቃስ፣ እዚ ኣብ ቅንያት ጽምብል መበል 20 ዓመት ምምስራት ዲፕሎማስያዊ ዝምድና ክልቲኤን ሃገራት ዝኽፈት ዘሎ ትምህርታዊ ትካል፣ ነቲ ኣብ መንጎአን ዘሎ ዝምድና ናብ ዝበረኸ መድረኽ ዘደይብ ክኸውን ዘለዎ ጽኑዕ እምነት ገሊጹ። ፈጻሚ ዳይሬክተር ሃገራዊ ቦርድ ላዕለዋይ ትካላት ትምህርቲ ኤርትራ ዶክተር ታደሰ መሓሪ ብወገኑ፣ ምኽፋት ናይዚ ቤት ትምህርቲ ነቲ ብወገን ክልቲኤን ሃገራት ዝካየድ ርክባት ብዝግባእ ንምምዝማዝ ኣገዳሲ ምዃኑ ኣብሪሁ። ኣምባሳደር ቻይና ኣብ ኤርትራ ሚስተር ኒዩንግ ያንግ ድማ፣ እዚ ኣብ ኤርትራ ተኸፊቱ ዘሎ ቤት ትምህርቲ ቋንቋን ባህልን ቻይና ነቲ እናማዕበለ ዝመጽእ ዘሎ ክልቲኣዊ ዝምድና ኣብ ምድንፋዕን ንህዝብታት ኤርትራን ቻይናን ዝያዳ ኣብ ምቅርራብን ምትእስሳርን ዝህልዎ ኣበርክቶ ብቐሊል ከም ዘይጥመት ገሊጹ። ንማእከላይ ኢንስቲትዩት ኮንፊሽየስ ወኪላ ቃል ዘስምዐት ዶክተር ዋንግ ጂያኦህዋ ብግዲኣ፣ ተኸፊቱ ዘሎ ትምህርታዊ ትካል ነቲ ጂኦግራፊያዊ ኣቀማምጣ ዘይዓግቶ ዝምድና ክልቲኤን ሃገራት ተወሳኺ ሓይሊ ከም ዝኾኖ ጽኑዕ እምነታ ገሊጻ። ኣብቲ ስነ ስርዓት ኤርትራውያን ተምሃሮ ቋንቋ ቻይና ንውጽኢት ትምህርቶም ዘንጸባርቕ መዛሙር ብማንዳሪን ኣቕሪቦም።